سلام أب كل خرنعة عالم كونكم مدبات شجاي انترتينمنت أم كتال تركبوا كبرات تختاتلتي كم يكنيهم نتوهنا زلهم هنا سريتون نقفتان بلبي اندامس جنا مباركس نلوم معلتي حزلكم مس يزلخو أم مدب انتهت مخرني حنت حفتنا نشتي حاجة زو مخر دليل حساباتي نافذ بخور بمو فتحن ترخب كله بمبال دلايت مخري ذهبت إن حساب اللمو أنصلالي نزلوا شنكت بخميك فتحو مخركم هابنت بلنا لا بصمونا سمعنا دما نزل لنا حسابات وي مخري أبوتا كمونت نقدف اسكبوا لنا فتاب من قد مسنجر زلا أختانش تيسحف تخبلكم نايبر اسمي هاني بهال أبز حج جزي أبسدت يزقم زلخو ولا 10 عامت أدمد ماي قومتي 1 مترون 63 سنتيمتر نيو حبر قصي كدريت خوينه زخدنو خداونتي وي زوترو الباسات درغاز بزحه موديل وي دما فاشنيو اب قرص اكلاتي ون قدستي كبل يدفر هادو 23 عامت عركي وي دما بوي فريند علني مز عركي افقر زوسدناي غزي كلتا عامت حزنا لنا بزخونه اب تقندو قداي كاتو كم تزبلكم مس عركي ابزوشت ازناي كلتا عامت فقرنا بزح ما انصبقون يحلفنا اينا قال كابت صبق دما اب مجمار ليلانا زنبره بتعم حقوس زخونه منفس بخلتينا وغن صبق ينيرو بخفيل قال كابت صبق دما استسمع كام الزراب شجرات ابزقطمنا غزي بحبار كون كان مفتح من داي نصخون كسمعت كام غلاص دخم قدرتاتنا مملا كابسب نزموصنا تصابوتات مفشال كوتاس بعقما اتا زنبرت ناي فقرنا هواهو اب حج خوينه بزح كوغدللو انت زي كوينه زملالو يبلين مسافقاري ابز حج اوان اب سودان مالت كارتومينا نبر زلنا افقاري زنبرو منابرو دما اب تحوت منابرو يزنبر اب حدا تكال كم ناي صري سراحتنيا خويني زسرح زخفولو متن دمزو كلتا شحجنا بزناي نبرو لزلنا هاغريو مزدق غزو دما شير اندا غبره ناي غزا خراي يخون قلبو يعصو زخونه زحغزو بيتسب يخون يعرخ يولن انترفو كابتانو هو فيرو مشس زات ولا ناي صريت تكال زغفلن دموز انت زي كوينو افكاري بتعم رهرو كابن نفسو نبصايو قدامنت سحلف فقاريو ابتن رخبلن دما مقر زخونه ناي فقر غزياتنا حلفنا انهم بزيكا مقالي كال ودي ود خويني يسمعني ندبي ابز خبلو ابزيكل بعت شميمو بتطعم قالاتو الناشع እንቋናተይ ኮንኪ ክብለን ንخلخ እሞ ዓለም ዝተቆጻጸር እኳ ኮይኑ ዝስማዓኒ ምስ ግዜ ግን ሓደ ነገር ክርዳእ ንዘይክእል ሓደ ዓብጋግ ኣብ መንጎና ተፈጢሩሎ ኩሉ ኣይከም ቀደምን መሳፍቃሪ ምዝ ኩሉ ዝነገርኩም ድሕረ ባይታይ ሴክስ ማለተይ ጾታው ርክብ ብድሌት ክልቴና ብዘይ ዝኾነ ጸቕጢ ግዜን ቦታን ከይፈለና ንፍጽም ኢና ሕጂ ግን ሓደ ዓብ ብድሆ ኣፊተይ ተገቲሩ መፍትሕ ጨኒቁኒ ምስ ገበታ ንባዓተይ ውዕልኒ ሓድርና ኣለኹ ንሱ ድማ مسافقاري اي نخيل زعنقص ጉዳዩ እዚ ንክልተ ዓመት ዝገበረ ፍቅርና ኣብ ኢት ስድራይ ወዲቑ ይርከብ ምክንያት ስድራይ ድማ ምስ ኣብ ጀርመን ዝቕመጥ ክምርዒ ድሌቶም ኣነ ድማ ካብ ኣፍቃሪ ክፍለ ወላው ንሓንቲ ደቕቲ ኹን ኣይደለኒ ኣፍቃሪ ካብ ክፍለየኒ ሞት ይቐለኒ ነዚ ኩሉ ዘነሃህሩ ዘለው ድማ ኣሞይን ኣደይን ኣደይ ስኮ ወድሓን ፈርየ ፀጌ ደቂ ጓላ ክትርኢ ብሂጋ ትኸውን እስኪ ንበሎ ናይ ኣሞይ ግን ኩዱም በኣፈስላሰ ይሓይሽ ምክንያቱ ኣሞይ ኣብ ኣሜሪካ ከባቢ 15 ዓመት ያገራ ካብ ስድራይ ካብ ታማሙ ቤተይ ናብ ስደት ንኽወጽውን ብሰንኪ ጎስጓስ ናይ ኣሞይ እዩ ስድራይ እዛ ቆልዓ ካብ ተዓዲ ተወፅእ ኣነ ክንደይ ግዜ ክሓግሰኩም ንሳን ተወፅያ ግን ኣነ ኩሉ ናይ መንገዳ ክሽፍኖ ክእል እየ ካብኡ ንድሓር ግን ሓላፍነት ናይ ስድራ ቤት ኣነ ትቕበለኒ ብምባልያ ካብታ زنافقان زعب خلان طعمت بيتين سدت اوصياتني اموي زي كم قالا اغري كي اتخو ناب سدراي بوحدو بزي مغنان نز حج ناي جرمن زبሃል ዘሎ حويسكا ابزناي كلت عام زمن سدتي 13 غبازام صيات لين تبلكم انتي مبلكم نسمعي اون زحفري انا ود تبعتي زنفغا فطرت كوي كونكون كفكر دما مسله يمسلني مجمرتان ود سب دليتات وشط تسمعمو شعنا وساني تخيد دحر كأس أبي الله تتولى زنبرت بعلينا يمنقد خشفنا الكيز ولتو
ኣብዚ ውሽጢ 2 ዓመት ክንደይ መሳድተይ እንዲዮም ኣብ ድላዮም ኣትዮም ዘለዉ መሰለይ እንተበልኩኸ ንምንታይ መሰለይ ዘይሐለወለይ እዚ እቲ ውሽጠይ ዝብሎ እዩ ይሕዋተይ ኣብ ሞይ እዚ ኣውያተይ ክሰምዖ ተስፋ እንዳገበርክ ምናልባት እንተሰሚዖም መስ ሓሳባት ትቕይር ትኸውን ክሳብ ክንድዚ ኣጨኒቐ ኣለኹ ክትብል እኮ ኣይትኽእልን እያ ምክንያቱ ዘይፍታዊ ኣይገብርን እየ ንረብሓ ኣይቐድምን እየ ኣነ ዘፍቅሮ ዘፍቅረኒ ዘኽብሮ ዝሓንቅቐኒ ንኸይንጣላለም ቃል ዝኣተና ናይ መጻኢ በዓል ቤተይ ናይ ሎሚ እውን ኣፍቃሪየይ ክንደሓወይ ሓፍተይ ኣብ ግዜ ሽግረይን ሓጎሰይን ኣለኹ ዝብለኒ ኣፍቃሪያ ኣለኒ ኢለውን ነጊረያ እየ ከምዚ ኢለ ነጊረያ ኸብቃዕ ግን ወይከ ክሳብ እዚ ሕጂ ኣግባዝ ዓድካ ምምራፅ ዓዲ ይወዓለተን ጉዳያ ሞይ ግን ከም ዝመስለኒ እቲ ቅድሚ ሕጂ ንስድራይ ዝኣትወትሎም ቃል ኩሉ ናይ መንገዳ ባዕለይ ክሽፍነ እየ ዝበለቶም ንዕኡ ንኸይተተግብር ዝተፃወተቶ ሜላ ኮይኑ ይስማዓኒ ንስድራይ ፀግዕናተይ ንኸይኮኑ እውን እቲ ክግበር ዝከኣል ፕሮሰስ ድዩ ካልእ ልዕሊ ዓቕሞም እዩ ተፀባይ ምዃን ሕሱም እዩ ድያ ዝበለት ደራፊት ስድራይ እውን ነታ ንኸብዶም እውን ካብ ኣሞይ እዮም ዝፅበዩ ኣቦዮም ብግዲኡ ብሰንኪ ሕማም ኣብ ዓራት ተጋዲሙ ነታ ሽንቲ ማይ እውን ትኹን ክኽዑ ኣይክእልን እዩ እዚ ኩሉ ሓላፍነት ምስቶም 2 መናእሰይ ዝኾነ ይሕዋተይ ሓዊስካ ኣድራዕ ኣብ ዝባና ጌራቶ ትጓዓዝ ዘላ ኣደይ ወላዲተያ ስለዚ ኮይኑ ተሪፉ እታ ፍታሕ ኣብ ኢዳ እሞ እያ ክቡራት ሰማዕቲ ምስ ኣፍቃሪየይ እውን ሎሚ ኣብዘይ ዳሓን ኩነታት በፂሐ ኣለኹ ምክንያቱ ኣነ ምዝ ኩሉ ዘዕልለኩም ናይ ኣሞይ ፀቕጢ ንሱ ኩሉ ክሓልፍ ምዃኑ ክጭነቕ ከም ዘይብለይ እንዳፀናንዓኒ ኣነ ግን ቅንጣብ ተስፋውን ኣብ ውሽጠይ ሲኢነ ክሕጉዘ ኣይከኣልኩን ብጭካ ተሓኒቕ ክሸለው በሊ ካልእ ኣማራፂ ዝበሃል ሲኢነ ኣፍቃሪየይ እውን እተን ዝርከቡ ዓቕሊ ፀንቂቑ መስለኒ ኣብ ብቴሌፎን ኣብ እንዳዋወለሉ ግዜ ዘይባህርያቱ ሕርቕ ይብል እታ ተስፋይ ትቁረፅ ትብል ልሳኑ እውን ዘይከም ቀደማ ናይ ተስፋ ቁረፅ ቃላት ከድምፃ ጀሚረን ነዚ ኩሉ ገዲፈ ከም ሰበይ ሰሪሐ ከይነብር እውን ሕጂ እውን ኣብ ሞይ ኣብ ዘለኹ ዓዲ ዝቕመጥ ፕሮሰስ ናይ ከናና ዘለዎ ጎበዝ ኣምፅያትለይ እዚ ሕጂ መፂኒ ዘሎ ጎበዝ ከዓ እሞ ፍሉይ እንዲ ኣብ መጀመርታ መዓልቲ ምስ ረኸበኒ ሰላምታ ድሕሪ ምልውዋጥ ካብ ኣሙኺ መልእኽቲ ኣለኒ እሞ ኣብዚ ዶ ክዛረበክ ዋላ ገዛኺ ትሕብረኒ ኣብ ገዛኺ ክመፀኪ ይብለኒ ኣነ ድማ እንታይ መልእኽቲ ዳእዩ ሕጂኸ ብምባል ድሓን ኣብዚ ንገረኒ በልክዎ ሕራይ በሊ ካብ በልክስ ኢሉ ኣብ ሞኺ ትብፃሕካ ኢላትንላ ሕጂ ኣብዚ ዓመት ዝግድን መርዓ ክንገብር ኢና በለኒ ኣዘራርብኡ ገሪሙኒ ዝፃወተኒ ዘሎ መሲልኒ እንታይ ዓይነት ዘረባ ትዛረባ ኣለኻ ኪድረሓቐለይ ኢለ ገፀይ ብንብዓት እንዳተሓፅበ ንገዛይ ኣምራሕኩም ኣይፀናሕኩም ገዛይ ኣትየ ብቐጥታ ናብ ኣሞይ ደው ኢለ እንታይ ዝኾነ ሰብ ይኽሊእኽኪ ኣብ ሞኺ ትብፃሕኪ ኢላትኒ ዝብለኒ ዘሎ ሕጂ ኸበልክዋ እወ ንፉዕ ሰብ እዩ ሓቂ ዘረባ ካብዞም ኩሎም ዘማፃእኹልኪ እዚ ብጣዕሚ ለባም ኮይኑ ረኺበ ኣብዙሎ ዓብ ሓዊ ብጣዕሚ ደስ ኢልዎ ንጓል ሓወይ ከም ማፃልካ ሰይተሓውካ ክትከውን ብስበልክዎ ስእልኺ ድማ ምስ ረኣዮ ብጣዕሚ ተሓጒሱ ኣብኡ ከለና እውን ትብፃሕኩም ተባሂልና ምስ በለትኒ ቴሌፎን በይን ዓፂያ ኣይተረዳእንን ይሕዋተይ ኣብ ቦታ ይኩንኩም ምስክን እንታይ ምገበርኩም ወይ ድማ እንታይ ዓይነት ፍታሕ ከተናድዩለይ ትኽእሉ ይሕዋተይ ሓሳብኩም ከይበቐአኩም ካብዚ ወሪድ ንዘሎ ጭንቀት ስቃይን ከናግፉን ዝኽእሉ ሓሳባትኩም ምኽርኹምን ኣይፈለየኒ ስለቲ ትህቡና ሓሳብ ይኹን ርእቶ ኣቐዲመ የመስግን ርእቶኹም ኣብ ቦታ ኮመንት ክፅበየ ይቐኒየለይ ካብ ሓፍትኹም ሃኒ ዝኸበርኩም ተኸታተልቲ ሽጋይ ኢንተርቴይመንት ሓፍትና ሃኒ ካባኹም ካብ ተኸታተልቲ ንዝመፅእ ምኽሪ ዓብ ተስፋ ኣንቢራትሉ ብምህላዋ ኣብ ግምት ብምእታው ንስኹም ድማ ምኽርኹም ከይበቐአኩም ኣብ ቦታ ኮመንት ምኽርኹም ክትህቡ ንላቦ ንእትህቡና ሃናፂ ነቐፌታን ርእቶን እንዳመስገና ንዝያዳ ተኸታተልቲ ናይዛ ቻነል ሽጋይ ኢንተርቴይመንት ንምዃን ድማ ሳብስክራይብ ኣይትረስዑ ከም ወትሩ ላይክ ኮመንት ሼር ሳብስክራይብ ኣብ ዝመፅእ ብኻልእ ትሕዝቶ ክሳብ ንመለሰኩም ሰላም ወሰናይ